مجمرتاس سامهاري بهار نملأ حزبي سلامتا يقدم أبزلهمو طعناي مني لكم بمقصال لما قدم حنجي شاري لنيره سوأي يا كبيد حمامي زلو حزبي كتحجزوني بتاعتنا حياتكم السودان هي زي ما زي حكمنا السودان دمها أين خلونا على عقمنا أي يومني ندقي لهم من سلسلة كتحجزوني بتاعتنا حياتكم ثلاثة شيء يروي لهم من خينا سلام أبزت فلاليه كرنعت علم اتنبرو قبرت سناي سلام كم ياللهم أملاخي مزغن كم زغن ملسكم أراد أرني مغنياتو كمزغن زلو فتار سلزغنه إذا حونا سمرت هاي يزبهال حماق أي تركبو حماق رخيبو برتوع نايت عنات أقم أقاتمو مس نايت عنات أقم زقاتمو كان زان شجرن كي أخلو نمحكم يوزد حتى تجنزب نزوم سترا لعلاقهم كوينوم ولاكو نزجنزب كبو لعلن تحتني لهم تطن مرفئن تلاقبو زد حتى تجنزب كن كباي تخالن نتوم كرم حجز حجزكمو أملاخ أزفجر يحبكم إنه دما سلاز حجزكمو السودان متيو حكمناو مرمراخ قبر دحر مصنح حج دما حمامو لعلى عقمهم سلازخونه ريفر نجرمن يلوم لو بجاهم إيدي إتكايلنا هو سمر حونا ندحن نسمر صحيه كترخبو وي كتحجزو مس اتداليو باز قصرزي كترخبو تخليهم كان حجي بالمجد إفراشو حقزكم لي بتحمي إذا مسجونكم أبعت أكيد الله شو متشح دولار سين حج دماني ثلاثة شح يروس لزولني نحكمنا دماني إذا كان زبز مسات حاسكمو بيسا خنصدركم من أسر الهولني بجاهم مزبيت حوابروني ذاك يا بس مرة قدي فيني متى زلهم بجاهم مزبيت عقمهم حاجزوني سواي ما كنا تحتي زلو بجاهم هو سواي كان حاجزوني كتعاون ندقو بجاهم حزبي يزن زين ورقتي ناي بورد ورقتين زي ناس مرا ناي بورد ورقتيا زي أخاني تاناي سودان العقم من أيلهم بورد زبولوني حزبي بجاهم حجزوني زي أخاني ناي جرمن ناي حكمنا تنتلي فندلوا جنزب عسان كل تنشح
ድሕርአተን ብህፁፅ ቪዛ ክሰዱለይ ከይወዓለኸ ሓደ ረኪ ኸይድ ምዃኑ እዮም ሓቢሮምኒ ህዝበይ በጃኹም ኢደ ኢድ ካይልኩም ሓግዙኒ ህዝበይ ርእሱ ድማኒ እታ ጥራይ ዝነበረት ሕጂ ድማ ተወሳኺ ናይ ማይ መሊኡ ካልእ ሽግር ኣምፂኡ ስለ ዘሎ በጃኹም ኢደ ኢደ ካይልኩም ሓግዙኒ ሰላም ኣብ ዝተፈላለየ ኩርናዓት ዘለኹም ገበርቲ ሰናይ ብምሉእኩም ሕጂ ኣብ ካርቱም ኣብ ገዛ ሰመረ ፀሃየ ኢና ዘለና ከምዚ ክትከታተልዎ ፀናሕኩም ማለት እዩ ሰመረ ፀሃየ ቅድሚ 9 ወርሒ ኣቢሉ ኣብ ኣስመራ ናይ ሓንጎል ማለት ናይ ርእሲ ጥረ ስለ ዘጋጠሞ ንሕክምና ምስ ከደ ሕክምና ድማ ቦርዲ ኢሎሞ ማለት እዩ ቦርዲ ምስ በልዎ ኣብ ኣስመራ ኮይኖም ሓገዝ ሓቲቶም ብዓቕሞም ማለት እዩ ሓገዝ ምስተሓተተ ከባቢ 8,000 ተኣኪቡ ማለት እዩ ብጎፋንድሚ ካብኡ ንሪፈር ናብዚ ሱዳን ምስ መፁ ድማ ሱዳን ሕክምና ገይሩ ከምዚ ኣሳእል ትርእይዎ ዘለኹም ማለት እዩ ናይ ወረቓቕቲ ድሕሪኡ ሱዳን ድማ ምስ ረኣይዎ ተወሳኺ ኣብቲ ናይቲ ጥረ ማለት እዩ ናይ ማይ ምእካብ ኩነታት ስለ ዝረኣይሉ ኣብዚ ክንገብሮ ስለ ዘይንኽእል ብቐጥታ ሪፈር ንጀርመን ኢሎሞ ማለት እዩ ሕጂ ዓቕሚ ከምዚ ክትገልጾ ፅንሓት ስለ ዝሓፀራ ድማ ኣብ ናይ ጀርመን ሕክምና 30,000 ዩሮ ክትሓዝ ከም ዘለዎ ተነጊሮም እቲ 30,000 ዩሮ ምስ ኣኸለ ድማ ቪዛ ክህብዋ ምዃኑ ገሊፆም ኣብዚ ወረቓቕቲ ኣሎ ሕጂ ተንተሪፈን ዘለዋ ድማ ከባቢ 22,000 ዩሮ እየን ዝኾና ዘለዋ ክቡራት ተሓጋጊዝና ከም ቀደምና ማለት እዩ ብምሉእኩም ዘውፃኹሞ ይተካኣልኩም እዘን ተሪፈን ዘሎ ዓቕምና ኢልና ንተካኣሎም ንዋፅኣሎም ሓውና እዩ እንታን ተመሊሱ ናብ ጥዕንኡ ደቁ ሓዳሩ ከም መሓድር ኣብ ኣስመራ እውን ኣብ ኤርትራ ማለት እዩ ጓል 14 ዓመት ወዲ 8 ጓል 2 ዓመት ቆልዑ ገዲፎም እዮም ናብ ዝኻርቱም መፂኦም ዘለዉ ድሮ እውን 3 ወርሒ ገይሮም ኣለዉ እተን ኣብ ኤፍራሾው ዝነበረ ኣብ ጎፋንዲ ድማ ናብ ቴድሮስ መንገዲ ሕክምና ናብ ጀርመን ከይደና ኣለዋ እዘን ተሪፈን ዘለዋ ህዝበይ በጃኹም ኢደ ኢድ ካይልኩም ሓግዙኒ السلام كبرات تغطاتلتي مدوات إفراشو أبرو وايري ملوع تعنا سلام فوري إكزابير نفسو كفكم قوكم ناتتمننا نايلوم مدب كم تناي زحالة فقطال نقبرو ناي حاجز مدبيو كلمة قالة معالتات مالتيو 4 ورح ملوع حماق اللو كاب جزاء أي وطن كل تور حقا أزيو أبعارات كوينو مقبي وسني كومون برهانون بالطعمي دو شقرو كريك إنيو حجي عامس إنا ندقا نحقزو نهزبنا نقرلنا سلازبولني إنا نبز خلاب متينا لنا سمودات هم دب تكاتتون خبورات الرئيس ملا كم يالو خونة تاعنا هاي جزء ساعات زين أنا سبرا زي زر لطاقي بتعمي أنزا قبل لي متأن لاي أثناء أنزا دما
وكل انتنا تقاطير والله زغون يكون برهان جوراخ لي كلمي بعيني جاءته برهان ناو أمري ملقت سيدو وتحط أنك أمزان فترة لي جمعوت نايك ساعة وتيك ساعة ميوان تقيام كنت أبيزيكلي برتو أمزان لني أبرو أتشيء بلا نسي في اللين ولا نزاوري لغشين اتناي ريزستان اسكستاي وتعامل مستاي تنكيفو كل انتناي بحفل شاسي أبرتو أنزي أزلخو تتصوري كلني كندي غير له خاب جمرك خمسة خط خون كندي كون له بهر 4 ورحي كلب 4 ورحي أوه ቅድሚ ዝኾነ ስምዒታት ነርካ ዶኹ ቁርብ ከመይ ነይሩ ቅድሚ ዝነበረ ትምልክታት ብውሕዱ እኮ ዝረአ እንተነበረ ክንሕክምና ከብፅሓኒ ይኽእል ኣብ ሰሓቕ ወቅቲ ብስሕቕ ኣሎ ኣብ ኢሕታ ደገ ንብረት ከቢድ ዓፍ ተደኣቢልን ኣዝመት ሃልሒ ቀንዛ ገበርለይ ነይሩ ንዚ ግን ነዚ ሃብኩን ኣብ መወዳእታ ኣዝዩ ናባእሰ ኣዝዩ ንዓበየ ቋፀረኒ ምጀመር ግን ሕክምናዊ መንገዲ MRI ምስ ገበርኩ ኣብ ርእሰይ ጥረ ከም ዘለኒ ነቲ ናይ ሰለበን ቦታ ቀልጢፈ ድማ ሕክምናዊ መንገዲ ናይ ደገ ክገብር ከም ዘለኒ ብህፁፅ ክወፅእ ከም ዘለኒ ሓበሬታ ሂቦምኒ ኪኖ ምፅባይን በቲ ዝተዋህበኒ መምርሒ ድማ ናስኦን ዝኸ ክፀንሕ ካልእ ዋላ ሓድሽ ነገር የለን ሕጂ ብሰዓት ዝኸመን ኣሎ ተስፋ ማለት ነስ ዘሎ ኩሉ ኩነታት ናይ ቁጠባኻስ ካብ መን እዩ ኣነ ንሓንቲ ተስፋ ዘለና ነገር የለን ተዓባቢ ዝድርቶ ብዝኾነ ይኹን መንገዲ ማለት እዩ ሓንቲ ካብቲ ህዝበይ ጨዋ ዝኾነ ህዝበይ ተረጋጋፍን ተሓጋጋዝን ዝኾነ ህዝበይ ርኢተይ ካብኡ ይፅቢ ዘለኹ እሱም ድማ ዓቕሞም ብዘፍቅዶም ነዚ ጋጢሙ ዘሎ ኩነታት ልዕሊ ዓቕመይ ስለ ዝኾነ እጃሙ ብምርካስ ኣብ ትሕቲ ፈጣሪ ምሕረቶም ክገብሩለይ ምሕረቶም ክህቡኒ ይልምና ኣለሁ ሓራይ ሕጂ እውን ብርቱዕ ቃንዛ ኣለካ ሓቀይ እሞ እዛ ናይ ልችውን ክትክእላ ስለዘይከኣልካ ተቃንዛ እኽልትያ ኣብ መወዳእታ ግን ነዚ ዘዕዘበካ ዘሎ ህዝቢ መልእኽቲ ክትሕልፈሉ ኣቢልክበካ ኣብ ወፃእ ዘለዉ ኩሎም ፈተውተይን መቕረበይን ስድራ ቤተይን ህዝበይን ዝኾነ ህዝቢ ኤርትራ ነዚ ዝገለፅ ኩሉ ኩነታት ተረዲኡ ደገፉን ሓገዙን ክበርክተለይ ኣብ ትሕቲ ፈጣሪ ይልምን ኣለኹ ሓዊኻ ተሓኪምካ ኮፍ ኢልና ብሓንሳብ ኮይና ነዚ ህዝቢ ከምዚ ሕግዘካ ሹረ ነመስግነሉ ግዜ ኣይክርሕቕኒ እግዚኣብሔር ሙሉእ ምሕረት ኣብካ ኣሜን ሽመይ ዮሃንስ ሰመረ ይበሃል ባባ ብርቱዕ ቃንዛ ኣለዎ ብርሃን ከዓ ይጸልይ ንበይኑ ኣብ ጸልማት ይኸፍ ድብል ቅድሚ ምሕማሙ እንታይ እስኪ ከመይ ነይሩ ሂወት ናይዛ ገዛ ቅድሚ ባባኺ ብርሃን ምፅሉ ገላ ከመይ ነይሩ እቲ ሂወት ከመይ ነይርኩም ምስ ባባኺ ብጣዕሚ ሕጉስ ሂወት ነይሩና ባባ ምስ ሓመመ ብዙሕ ነገር ይጎዲሉ ኣብቲ ትምህርቲ ከይተረፈ ኢና ሓሚዕና እሱ ዘረድአና ነበረ ሕጂ ዘረድአና ሰብ የለን ማለት እዩ ብሓፈሻ ሕጉስ ነይሩ ሕጂ ከመይ ኣሎ ሕጂ ኣብቲ ትምህርቲ ሩብ ዝሒልና ሓጎስ ናይ ዘገዛ እውን ጎዲሉ እዩ እንታይ ትሕልፈሉ ነዚ ዘዕዘብ ዘሎ ህዝቢ እዚ ኣብ ደገ ደቕመጥ ዘሎ ህዝቢ ኤርትራዊ ክሉ እንታይ ትብልዮ ንባባኻ ክሕግዞስ እንታይ ትብልዮ ኣነ ንባባ ክሕግዝዎ እንታይ ይብሎ ባባ ኣብዚ ዓዲ እዚ ክሕከም ኣይክእልኒ ንደገ ወፂና ክሕከም ሓግዙና ክብል ይደሊ ኣጆኺ ብሓይሊ እግዚኣብሔር ባባኻ ሓብዮም ናብ ትነብሩ ሂወት ተመሊስኩም ከምቲ ናይ ቅድም ክኾን ሕረ እጆ